ወዮም ዝሓሰቡ ወዮም ዝወቀሩ ምሳሖም በሊዖም ኣንታ ከይተደሩ ንሕና ናበልናዮም ኣይገበርናን ኣሉ። ሰብኣይ ብሰብኣይ ዶ ሓወዩ ምሕሱ። ሰላምታ ናብጻሕኩም ዝኸበርኩም ተኸታተልቲ ፈነወ ማሕታ.net። ኣብ ዝሓለፈ ሰሙን ካልኣይ ክፋል ናይዚ መደብ ሒዝናልኩም ቀሪብና ነርና። ሕጂ ድማ ሳልሳይ ክፋል ናይዚ መደብ እዚ ክቕጽል እዩ። ሰናይ ምክትታል። ሰብኣይ ብሰብኣይ ዶ ሓወዩ ምሕሱ። ምስ ድምፂ ወጋሕታ ኢኹም ዘለኹም። ድምፂ ወጋሕታ ካብ ህዝቢ ንህዝቢ ብህዝቢ ዕላማ ተሓንጊጣ ንዝነበረ ውዕሎ ኣብኡ ንዝወዓሉ ሓቀኛን ርትዓውን ፍትሓውን ዝኾነ እሞ ከዓ መንፈስ ሓላፍነት ተሰኪሙ ቃለ ምሕተት ንዝህበና ዘሎ ገዲም ተጋዳላይ ተስፋይ ተምንዎ እናመስገና ብሽምኩም። ኣፎም ማዕርዩ ልቦም በሊሕ ለማማ፣ ልቦም በሊሕ ለማማ። ሃይለ ወልደትንሳኤ ኣብ ኣዲስ ኣበባ ዩኒቨርሲቲ ናይ ኢንጂነሪንግ ተምሃራይ እዩ ነይሩ፣ ምሁር እዩ ነይሩ። ሃይለን ኢሳያስን ኣብ ማእኸላይ ደረጃ ቤት ትምህርቲ መምሃርቱን ኣዕሩኹን ነይሮም። ንዩኒቨርሲቲ እውን ብሓደ ኣትዮም። ኣብ ጀብሃ ብሓደ ተሰሪዖም፣ ብሓደ ከማን ተሰሊፎም። ኣብቲ ሜዳ ግን ሓደ ዕድል ስለ ዘጋጠሞም፣ ኢሳያስ ንኮርስ ንቻይና ክኸይድ ከሎ፣ ሃይለ ድማ ኣብቲ ውድብ ኣብ ዝተመደቦ ቦታ ከገልግል ድሕሪ ምጽናሕ፣ በቲ ሽዑ ኣብ ውሽጢ ጀብሃ ንመብዛሕትኦም ምሁራት ዘጋጠሞም ሽግር፣ ህይወቱ ስለ ዝሰግአ፣ ከምቶም ብዙሓት ብጾቱ ዝገበርዎ ናብ ኢትዮጵያ ኢዱ ሂቡ ማለት እዩ። ኣብ ዩኒቨርሲቲ ተመሊሱ ከዓ ትምህርቱ ቀጺሉ። ኣብ ጥቓ መወዳእታ 1992 ዓመተ ምህረት ድማ ኣብ ሰልፊ ናጽነት ዳሕራይ ህዝባዊ ሓይልታት ዝተባህለ ካልኣይ ወገን ተሰሊፉ። ገረግር ሱዳን ምስ መጸ ካብ ጥሮታ ማለት እዩ፣ ኢሳያስ ጽቡቕ ገይሩ ተቐቢልዎ። ሒዝዎ እንዳዘረ ምስ ኩላተን መሳርዕ ኣላልይዎ። ኢሳያስ ከምኡ ዝገብር ዘሎ ንመጀመርያ ግዜ እዩ። ምናልባት እውን ናይ መወዳእታ ኮይኑ ኣይኮነት ኣይተርፍን እያ። ብዝኾነ ምስ ሃይለ ክስዕቁን ክጻወቱን ምስ ቀነዩ፣ ኢሳያስ ንሃይለ ኣብ ፈዳይን ናይ ኣስመራ ምድቦ። በረኻ ምስ ወጻእኻ መስዋእቲ ኣብ ኩሉ ኣሎ። ኣብ ውሽጢ ሓይልታት ምስ ብጾትካ ስለ ዘለኻ፣ ናይ ኣጋጣሚ እንተዘይኮይኑ ናይ ምቕናይ ዕድል ኣሎ። ብጾት ኣለውኻ። ኣብ ፈዳይን ግን በይንኻ ወይ ምስ ካልኣይካ ጥራሕ ኢኻ፣ ሽግር ዘጋጥመካ። ስለዚ እቲ ዝበዝሕ ዕድል ንመስዋእቲ እዩ። ፈዳይንሲ ደፋራትን ፍጡናት ሰባትን ደኣ እምበር ምሁራት ዝሓትት ስራሕ ኣይኮነን ነይሩ። ድሩዕ ኣብቲ ግዜ እቲ ኣብቲ ውድብ እቲ ዝለዓለ ትምህርቲ ዝነበሮ ሰብ እዩ። ነዚ ሰብ እዚ ፈዳይን ምምዳቡስ ናይ ጥዕና ክኸውን ይኽእል፣ ናይ ርክብ ክኸውን ከይከውን ከይበሃል፣ ርክብ በቲ ነዊሕ ተመክሮን ናይ ርክብ ዝነበሮ፣ ስዉእ ጅግና ወልደንኪኤል ሃይለ እዩ ተታሒዙ ነይሩ። ስለዚ መደቡ፣ ኣብ ፈዳይን እዩ ነይሩ። ኣብ ፈዳይን ምስኡ ክልተ ሰባት ካልኦት፣ ተመዲቦም ነይሮም። ሓንሳብ ብሓባር፣ ሓንሳብ ድማ በብውልቂ ብዙሕ፣ ሰውራዊ ስጉምትታት ወሲዶም። ኣብ መወዳእታ ግን ድሩዕ ስርሑ ፈጺሙ ካብ ከተማ ብጸልማት ክወጽእ ከሎ ኣብ ዘይተጸበዮ ቦታ ጸላኢ ኣዝዩ ስለ ዝጸንሖ ኢድ ብኢድ ሒዝዎ። ሒዞም ከኣ ኣሲሮሞ። ኣብ ቤት ማእሰርቲ ብዙሕ ተሳቒዩ። ሓንቲ ሓበሬታ ግን ክህብ ኣይከኣለን። ድሩዕ ዘእሰሮ ሰብ ከኣ የለን። ኣብ መወዳእታ፣ መንግስቲ ኢትዮጵያ ሞት ፈሪዶሞ ማለት እዩ። ድሩዕ ሞት ተፈሪዱ፣ እታ ድሌት ናይ ኢሳያስ ተማሊኣ ማለት እዩ። ኣጋጣሚ ኮይኑ ግን ድሩዕ ሰሉስ መዓልቲ ዝቕተል ተመዲቡ ከሎ፣ እቶም ምዑታት ጀጋኑ ተጋደልቲ ተጋድሎ ሓርነት ኤርትራ ንብምሉኣት እሱራት ሰምበል ከቅድሚ እታ ድሩዕ ዝቕተለላ ሰሉስ ዝነበረት ሰንበት ስለ ዘውጽእዎም ህይወት ድሩዕ ድሒና። ኣብ ተጋድሎ ሓርነት ኤርትራ ድማ ገለ ካብቶም መሪሕነት እቲ ውድብ ስምረት ይቀራረብ ኣሎ ዝብል እምነት ዝነበሮም ነቶም ካብ ቤት ማእሰርቲ ዝወጹ ሰባት ኣብ ዝደለይዎ ውድብ ንክኸዱ ዕድል ሂቦሞም ማለት እዩ። በዚ ምኽንያት ከኣ ሃይለ ወልደትንሳኤ ናብ ውድቡ ተመሊሱ። ኣብ ህዝባዊ ሓይልታት ምስ ተመልሰ ሃይለ ቀጥታ ስራሕ እዩ ኣትዩ። እቲ ብኣፈወርቂ ተኽሉ ዝተጀመረ ክፍሊ ዜና ጠርበስበስ እናበለ ይኸይድ ጸኒሑ፣ ሕጂ ሃይለ ንዕኡ ንምምዕባል እዩ ሓላፍነት ወሲዱ። ምስ ካልኦት ክኢላታት እናተደጋገፈ ከኣ ክፍሊ ዜና ህዝባዊ ግንባር ኣብ ዝለዓለ ደረጃ ከም ዝሰጋገር ገይርዎ። ይኹን እምበር ሃይለ ኣብ ዝኾነ ግዜ ናይ ሞት ፍርዲ እተፍርዶ ነገር ኣላ። ንሳ ኸኣ እታ ዝኾነ ሰብ ናብ ጸላኢ ብረት ሒዙ ምስ ዝኣቱ ፍርዱ ሞት እያ እትብል ዓንቀጽ ናይ ወታደራዊ ሕጊ ትውድብ እያ። ምስ ኣተሓሒዝካ ከዓ እንታይ ዝገልጽ ኣሎ? ዝኾነ ሰብ ካብ ጸላኢ ከምጠሉ ኣብ ዘይክእል ኩነታት ነብሱ ክቐትል ኣለዎ ትብል። ሕጂ እዛ ነገር እዚኣ፣ ዓባይ ካርታ እያ ንኢሳያስ ማለት እዩ። ነዚ ዓንቀጽ እዚ ኢሳያስ ክሳብ ነጻነት ዝመጽእ ኣብ ዝደልዮ ግዜ ኣንጻር ድሩዕ ክጥቀመሉ ክእል ነይሩ እዩ። ዝሓቶ ሰብ የልቦን። እንተሓተትዎ ከዓ ንምንታይ ደኣ ክሳዕ ሕጂ ደንጊና እንተበልዎ ከዓ እወ ንሃይለ ክእለቱ ንረብሓ ህዝቢ ኤርትራ ክጥቀመሉ ኢልና፣ ሒዝና ጸኒሕና። ሕጂ ግን ነቲ ንሱ ክሰርሕዎ ዝኽእሉ ሰባት ስለ ዘጥሬና ሕጊ ድማ ክኸበር ስለ ዘለዎ ኣብ ፍርዲ ክቐርብ ኣለዎ ተባሂሉ ኢሳያስ ተወዲኡ እቲ ነገር። ብኻልእ ኣዘራርባ እንታይ ማለት እዩ? ህይወት ሃይለ ዋሕስነት ኣይነበራን ማለት እዩ። ሃይለ ናይ ክፍሊ ዜና ሓላፊ ጥራይ ዘይኮነ ካብ ቀዳማይ ውድብ ጉባኤ ክሳዕ ዓወት ናይቲ ሙሉእ ውድብ ናይ ፖለቲካ ሓላፊ እዩ ነይሩ። እሞ እንታይ ደኣ እዩ ነገራቱ? ንከም ዝኣመሰለ ብቕዓት ዘለዎ ሰብ ፈዳይን ምምዳቡ። ስለዚ እዚ እንታይ ከም ኢሳያስ ንብዓቕሚ ክዋደርዎ ዝኽእሉ ሰብ እንታይ ከም ዝምድበሎም ኣብነት ንምሃብ። ስለዚ እቲ ናይ ምብሓት ስልጣን ገና እቲ ውድብ ዕሸል ከሎ ይሰርሓሉ ነይሩ ማለት እዩ። ብዝኾነ፣ ብዛዕባ እዞም ናይ ክልተ ኣሕዋት ብፆት ከም ዝገልጽ ሓንቲ ቁሩብ ኣላ ናይ ድሩዕ ካብ ዓልኩስ ንእግረ መንገዲ ክትእረም ዝበልያ ነገር ኣላ እሞ ንእሽቶ ሓበሬታ ክህብ። ዘይብሉ ብዛዕባ ድሩዕ ብገለገለ ሰባት ዝዝረብ ኣሎ። መሰረት ዘይብሉ ብዛዕባ ድሩዕ ብገለገለ ሰባት ዝዝረብ ኣሎ። ንናይ 73 ምንቅስቃስ ኣመልኪቶም ድሩዕ ንኣሕዋቱ ሕሊፉ ሂብዎም ዝብሉ ኣለዉ። ሃይለ መጀመርያ 73 ተኣሲሩ ኣብ 75 ከዓ ወፂኡ። ናይ 73 ተንቀሳቐስቲ ኣብ ህዝባዊ ሓይልታት ክፍረዱ ከለዉ ሃይለ ድማ ሽዑኡ ንሞት ይፍረድ ኣሎ። ኣብ ዝወፅኣሉ ግዜ ከዓ ኩሉ ነገር ተወዲኡ ጸኒሕዎ። ስለዚ፣ ዘይከውን ስም ናይ ሓደ ተቃላሳይ ምስታይ ምግባር ጽቡቅ ኣይኮነን እሞ እቲ ንዛረቦ መሰረት ሒዝና ደኣ እምበር ብፅልእን ቅርሕንትን እንተኮይኑ ብዘይካ ጉድኣት ረብሓ ኣይንረኽቦ ኢና እሞ ሓደራ እዛ በሃላ እዚኣ ክትእረም። ናይ ኣቦታት ሕድሪ ዝነበረ ክነግር መሰታ ቀዳሞት ናይ ዓይኒ ምስክር። ናይ ኣቦታት ሕድሪ ዝነበረ ክነግር መሰታ ቀዳሞት ናይ ዓይኒ ምስክር። ባህለይ ኢኻ ሓበነይ ነብሩ። ሕጂ፣ ክዛረበሉ ደልየ ዘለኹ ጉዳይ፣ ከምዚ ዝሰማዕኩሞ ብሰፊሑ ዝሰማዕኩሞ ብዛዕባ ሃይለ ወልደትንሳኤ ድሩዕ እዩ። እቲ ተስፋይ ተምኖ ኢልዎ ዘሎን፣ ኣነ ዝብሎ ዘለኹን፣ ንምውዳሩ ክጥዕም ንኹሉ እቲ ዓበይትን ንኣሽቱን ብዛዕባ ድሩዕ ዝበሎ እየ ክገልጽ። ቅድሚ ሕጂ፣ ስርዓት ህግደፍ ሃይለ ወልደትንሳኤ ንምንዋር፣ ብዙሕ ጽዒሩ እዩ። ሕጂ ድማ፣ ብኻልእ ገጹ፣ ንታሪኽ ሃይለ ንምድዋን ወዲ ተምኖ ተላዒሉ ኣሎ። ኣብቲ ቀንዲ ነጥቢ ቅድሚ ምምጻእይ ግን ብዛዕባ ታሪኽ ድሩዕ ዘቕረቦም፣ ሓደ ሓደ ነጥብታት ክገልጽ ክፍትን እዩ። ቁጽሪ 1፣ ኢሳያስን ድሩዕን ብሓንሳብ ንሜዳ ይወጹ። ኢሳያስ ኣቐዲሙ ወጺኡ፣ ድሕሪ ገለ ኣዋርሕ ድማ ድሩዕን ሙሴን ንኸሰላ ኣርኪቦም። ካልኣይ፣ ድሩዕ፣ በገላልጻ ወዲ ተምኖ ኣብ መወዳእታ 1972 ናብ ሰልፊ ናጽነት ከም ዝተሰለፈ እዩ ዝገልጽ። ድሩዕ ግን ወርሒ 5 1972 ካብ ኣዲስ ኣበባ ንሜዳ ተሰሊፉ፣ ማለት ንሰሜናዊ ባሕሪ ኣትዩ። ሳልሳይ፣ ብኣገላልጻ ወዲ ተምኖ ድሩዕ ንገረግር ሱዳን ምጽእ ምስ በለ ድሕሪ ቁሩብ፣ ምስ ኢሳያስ ክስሕቕን ክጻወትን ምቕናዩ፣ ኢሳያስ መታን ንድሩዕ ከጥፍኦ ኣብ ፈዳይን መዲብዎ እዩ ዝብል። ቀዳማይ ነገር ሽሕ እኳ ኣብ ከበሳ ዝነበረ እቲ ብወልደንኪኤል ሃይለ ዝምራሕ ኣሃዱ ናይ ኣብ ከተማታት ምውዳብን ናይ ፈዳይን ስራሓትን ይንበር ዕማሙ፣ እቲ ቀንዲ ስራሓቶም ኣብ ከተማታት ምውዳብ እዩ ነይሩ። ድሩዕ ቅድሚ እቲ ናብ ወልደንኪኤል ሃይለ ዝመርሖ ዝነበረ ኣሃዱ ምውዳቡ ኣብ ሳሕል ኮሚሽነር ጋንታ እዩ ነይሩ። ንሱ ናብ ክፍሊ ርክብ ክምደብ ከሎ እውን በይኑ ኣይነበረን። ኣነ ዝዝክሮም ጥራይ ተምሃሮ ዩኒቨርሲቲ ዝነበሩ የማነ ሓይልንኪኤል፣ ዑቕበ ኣብርሃ፣ ወዲ ልብን ምስ ሃይለ ናብቲ ክፍሊ ርክብ እዮም ተመዲቦም ንከበሳ ከዓ ወፂኦም። ብተወሳኺ ኣያሌው ሓደ ካብቶም ገስገስቲ ኢትዮጵያውያን ንብሎም ዝነበርና ተጋደልቲ ውድብ ክምስርቱ ኢሎም ኣብ ውሽጥና ዝነበሩ ካብ ሶማል ምስ በዓል ጴጥሮስ ሰሎሞን ንገርግስ ሱዳን ኣብ 72 ዝመፁና ምስ በዓል ድሩዕ ንክፍሊ ርክብ ተመዲቡ ነይሩ። ስለምንታይ ብዛዕባ እዞም ተምሃሮ ዩኒቨርሲቲ ዝነበሩ ብንግህኡ መሬት ብጸልማቱ ኣብ ህዝባዊ ግንባር ተዓቂቦም ማለት ብ1972 ገድሊ ክምስርቱ ወይ ውድብ ክምስርቱ እሞ ኣብ ኩሉ ንጥፈታት ዝሳተፉ ዝነበሩ፣ ኣብ ኩሉ ውግኣት ዝሳተፉ ዝነበሩ፣ ኣብ ኣሃዱታት ተመዲቦም ዝነበሩ ታሪኾም ወተምኖ ዓመት ዓመት ብዛዕባ ታሪኽ ህዝባዊ ግንባር፣ ብፍላይ ከዓ ብዛዕባ ገረግር ሱዳን ኣዘንትዩ ክንሱ ታሪኾም እህሲስዎ እዩ። ዋላ እኳ ብዛዕባ ድሩዕ ኾነ እቲ ዝዛረቦ ዘለኹ ንእግሪ መገደይ ነዚኣ ቁሩብ ክዛረበላ። እዞም ሰባት እዚኣቶም ገዚፍ ታሪኽ ዘለዎም እዮም። ስለምንታይ ታሪኾም እህሲስዎ ኣሎ ንዓይ ይርድኣኒ እዩ። ግን ድማ ሰማዕቲ እስከ ስለምንታይ ኢኻ ነዞም ሰባት እዚኣቶም እህሲስካዮም፣ ነዞም ከምዚኦም ዝኣመሰሉ ተቓለስቲ ስለምንታይ ኢኻ እህሲስካዮም እስከ በሉለይ። ብዝኾነ ብዘይካቶም ዝጠቐስክዎም ኣርባዕተ ተምሃሮ ዩኒቨርሲቲ ሓምሻዮም ናብ ክፍሊ ርክብ ምስ በዓል ድሩዕ ዝተመደበ ኣያለው ነይሩ እዩ። ምስ ድሩዕ ብዛዕባ ናይ ሓርሕና ታሪኽ ብዙሕ ግዜ ኢና ንዕልል። ድሩዕ ኣብዚ ኣሃዱ እዚ ምስ ተመደበ ኣብ ከተማታት ዝነበረና ውዳቤ ኣብ ምጥርኻን ሓደስቲ ዋህታት ኣብ ምቋምን እዩ ተጸሚዱ። ቅድሚ በዓል ድሩዕን በዓል የማንን ናብ ክፍሊ ርክብ ምምዳቦም እቲ ኣብ ኣዲስ ኣበባ ዝነበረና ውዳቤ በዓል ተመስገን ሃይለ ዝመርሕዎ፣ በዓል ኢዮብ ዝመርሕዎ፣ በዓል መሲሕ ዝመርሕዎ ተፈሊጡ እቲ ዝእሰር ተኣሲሩ፣ እቲ ዝሃድም ድማ ሃዲሙ ናብ ሜዳ ወፂኡ እዩ። ስለዚ ኣብ ከምዚ ዝኣመሰለ ኩነታት እዮም ነቲ ዘሎ ውዳበታት ንምሕያል እዞም ብጾት ኩሎም ንከተማ ተላኢኾም። ድሩዕ ድማ ቅድሚ ምትሓዙ መላእ ኢትዮጵያ ከሊልዋ ነይሩ እዩ። እቲ ውዳበ ናይ ውሽጢ ማለት ኣብ ከተማታት ናይ ህዝባዊ ግንባር ድማ እንኮላይ ኣስመራ ማለት እዩ ኣጠናኺሮሞ። ስለዚ ድሩዕ ከምቲ ቀዲመ ዝገለጽኮ ኣብ ክፍሊ ርክብ እዩ ተመዲቡ። ራብዓይ ነጥቢ ተስፋይ ተምኖ ከም ዝብሎ ኣብ ፈዳይን ምስ ድሩዕ ክልተ ሰባት ተመዲቦም ነይሮም። ክጠቅስ ሓንሳብ ብሓባር ሓንሳብ ድማ በብውልቂ ብዙሕ ሰውራዊ ስጉምትታት ወሲዶም እዩ ዝብል። ብመጀመርያ እቶም ምስ ድሩዕ ኣብ ፈዳይን ተመዲቦም ዝብሎም ዘሎ ክልተ ሰባት ኣስማቶም ክገልጾ ኣለዎ። እዚ ፈጠራ እዩ። ካልኣይ፣ ኣብቲ እዋንቲ ከምዚ ዓይነት ሰውራዊ ስጉምቲ፣ ሰውራዊ ስጉምቲ ማለት ከተማ ኣቲኻ ከዳዓት ምቕታል ማለት እዩ። ስለዚ ከምዚኦም ዓይነት ወይ ኣብ ልዕሊ እዚኣቶም ሰውራዊ ስጉምቲ ተወሲዶም እዮም ዝብል እንተኾይኑ ክገልጾ ኣለዎ። ኣነስ ኣፉ ዝሃቦ ተዛሪቡ ክኸይድ የብሉን ዝብል እምነት እዩ ዘለኒ። እዚ ዝህቦ ዘሎ ብወገነይ ናይ ፈጠራ ታሪክ እየ ዝብሎ። ማለት ፈዳይን ናይ ህዝባዊ ግንባር መዓስ ስጉምትታት ክወስድ ከም ጀመረ ኣዓርየ እፈልጥ እየ። እዚ ተስፋይ ተምኖ ዝገልጾ ዘሎ ልቢ ወለድ ሰሚዐዮ ኣይፈልጥን እየ። እንተልይዎ ኸዓ ብጭብጢ ከምጽኣልና ይግብኦ። ዓዲ ማሕላ፣ ማሕላ እምነት፣ ማሕላ እምነት ኣብ ፈተነ ምረት። ማሕላና፣ ማሕላና ስጋ ስዋኣት እዩ ዘይብሉ ኺዳን ኣብ ሱር ደምና ኣትዩ። ሰርቢ ሞት ክሰርብ፣ ሰርቢ ሞት ክሰርብ ኣብ ምግሃር ሃልሃልታ። መስርዕ ንቀዳድም፣ መስርዕ ንቀዳድም ንመስዋእቲ ትርታ። ርእሲ ኩሉ ጸጋ፣ ርእሲ ኩሉ ሃብቲ፣ ልዕሊ ኩሉ ናጽዋር፣ ልዕሊ ኩሉ ሓይሊ። መዓስ ወኒናዮ ብዋዛ ፈዛዛ፣ ከፊልናሉ እንዲና ተጸሚምና ቃንዛ። ክብርታት ናይ ገድሊ እቲ ረቂቕ ሓይሊ፣ ኣብ ሓደ ዝጥምር ንመስጊድ ምስ ደብሪ። ዓዲ፣ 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 ዓደይ ወትሩ ስመርለይ። ይንበር ደኣ ይንበር፣ ክብርታት ወራዲ፣ ምስጢር ዓወትና ሎሚ ንዘለኣለም። ብተወሳኺ ተስፋይ ዝብለና ዘሎ ኣብ ፈዳይን ዝተመደበ ተጋዳላይ መስዋእቲ እዩ ዕጭኡ። ኢሳያስ ድማ ንሃይለ ንኸጥፍእ ማለት ክወዳደሮ ከም ዝኽእል ስለ ዝፈለጠ ኣብ ፈዳይን መዲብዎ እዩ ዝብለና ዘሎ። ከምቲ ኣቐዲመ ዝጠቐስክዎ ሃይለ ኣብ ክፍሊ ርክብ ዝምደብ ዘሎ ኣብ ሳሕል ዳርጋ ዓመት ምስ ገበረ እዩ። ቅኒ ምስ በለ ኣይኮነን። ናብቲ ቀንዲ ቁም ነገር ክመጽእ፣ እቲ ፈዳይን ዝበሃል ኣብ ህዝባዊ ግንባር ኣብ 1974 እዩ ቆይሙ። ኣብ ታሪክ ህዝባዊ ግንባር ድማ ኣብ ፈዳይን ተመዲቦም ማለት ካብ 1974 ስጋብ 1978 ዝተሰውኡና ክልተ ተጋደልቲ ጥራይ እዮም። ንሳቶም ድማ ጸጋይ ዮሴፍን ፍስሃ ኣብርሃምን እዮም። መስዋእቶም ድማ ሓደ ነቲ መደብ ዝፈልጥ ብጻዮም፣ ንሳቶም ነስመራ ምስ ተበገሱ ንከባቢ ጎዳይፍ ናብ ጸላኢ ስለ ዝኸድዐ ከም ዝኽበቡን ከም ዝቕተሉን ገይሩ እዩ። ስለዚ ክደግሞ ጭብጥታት እንድሕር ህልይዎ ተስፋይ ተምኖ ክሰምዖ እደሊ እየ። ካብ 1974 ክሳብ ምዝላቕ 1978 ኣብ ከተማ ኣብ ፈዳይን ተመዲቦም ዝተሰውኡ ተጋደልቲ እዞም ክልተ ጀጋኑ ጥራይ እዮም። ስለዚ ኣብ ፈዳይን ዝተመደበ ዕድሉ መስዋእቲ እዩ። ስለ ዝኾነ ከዓ ሃይለ ንክስዋእ ኣብ ፈዳይን ተመዲቡ ዝብሎ ዘሎ ተስፋይ ተምኖ ታሪክ ፈዳይን ህዝባዊ ግንባር ኣይድግፎን እዩ። ጥንቁቕ መጽናዕቲ ብምውሳድ ነብሶም ሓይቦምን ኣኪቦምን ጸላኢ ዘጥቅዑ ዝነበሩ ተጋደልቲ እዮም። ስለዚ ተስፋይ ንርእሱ ተጋግዩ ንሰማዕቲ ከየጋግዮም እየ እዚ ጭብጥታት ዘቕርብ ዘለኹ። እኳ ደኣ በንጻሩ ኣብ ክፍሊ ርክብ ዝተመደቡ ኣነ ዝዝክሮም ኣርባዕተ ስውኣት ኣለዉ። የማነ ሓይለ ሚካኤል፣ መምህር ዓንዶም፣ ኣለም ኣርኣያ፣ ረዘነ እምባየ፣ ኩሎም ኣብ ክፍሊ ርክብ እዮም ነይሮም። ብመስዋእቲ ድማ ነዛ ሓላል ሃገር ሓሊፎምላ። ስለዚ እዚ ወዲ ተምኖ ንኢሳያስ፣ ኣነ ከም ደጋጊመ ዝብሎ፣ ንኢሳያስ ከም ድላዩ ገይሩ እንተነበሮ፣ ስራሓቱ ነውሪ ስለ ዝኾነ ብዙሕ ኣይምተጨነቅኩሉን። ግን ንኢሳያስ ንኸርክብ ታሪኽ ድሩዕ ዘይመኣዝኑ ከትሕዞ ግን ተዓዛባይ ኮይነ ክርኢ ኣይመርጽን እየ። ብተወሳኺ ተስፋይ ዝብለና ዘሎ ድሩዕ ኣብ መጀመርያ 1973 ኣብ ፈዳይን ተመዲቡ እዩ። እቲ ሓቂ ግን ድሩዕ ምስዞም ዝጠቐስክዎም ብጾቱ፣ ሓሙሽተኦም ተምሃሮ ዩኒቨርሲቲ፣ ኣብ ወርሒ 6 1973 እዩ ተመዲቡ። ወዲ ተምኖ ቀልጢፉ ከም ዝተታሕዘ ወይ ድማ ኣብ መጀመርያ 1973 ከም ዝተታሕዘ ወይ ከም ዝተማረኸ እዩ ዝገልጸልና ዘሎ። ድሩዕ ኣብ 1973 ወርሒ 10 ጥቅምቲ እዩ ተማሪኹ። ካልእ ምስዚ ኣተሓሒዘ ክብሎ ዝደሊ፣ ድሩዕ ኣብ ቤት ማእሰርቲ ከሎ ኣብ 1975 እቶም ናይ 73 ተንቀሳቐስቲ ተቐቲሎም ነይሮም እዩ ዝብለና ዘሎ። ኣነ ዝፈልጦ ቀዳማይ ነገር ናይ ሽዱሽተ ሰባት ጥራይ እዩ ተገሊጹልና። እቶም ካልኦት ኣብ ሓለዋ ሰውራ ምስ ኣተዉ ብኡ ኣቢሎም እዮም ኣሕቂቖሞም። ኣብ 1975 ከም ዝተቐትሉ ዝፈልጥ እንድሕር ኮይኑ፣ ግሉጽነት እንድዩ ዝሕተት ዘሎ። እዚ ሓበሬታ እዚ ካበይ ከም ዘምጽኦ ክገልጸልና ክኽእል ኣለዎ። ወግዒ ናይቶም ሽዱሽተ ኣብ ጥሪ 1977 እዩ ተገሊጹልና። እቶም ተቐቲሎም ዝበሃሉ እቶም 74 ዝተታሕዙ ጥራይ ኣይኮነን። ድሩዕ ካብ ቤት ማእሰርቲ ምስ ወጸ፣ ኣብ ሓለዋ ሰውራ ብ1976 ኣትዮም ብኡ ኣቢሎም ዝሓቐቑ፣ ዋእ፣ ከም በዓል ዑቕባ ኣብ ስዩም ኣበይ እዩ ከእትዎም? ከም በዓል መምህር ተኽለ ኣበይ እዩ ከእትዎም? ከም በዓል ጎይትኦም በርሄ መኣስ እዮም ተታሒዞም እዩ ክብለና ዘሎ? ከም በዓል ሃይለ ሃንሶም እዚኦም እስከ ሕራይ እስከ እዚኦም እቶም ደቂ ዓዱ ንድሩዕ ኢሉ ኣብ ምድብ ዘእትዎም እንዲ፣ ኣብ ካታጎሪ ዘእትዎም እንዲ። እቶም ካልኦት ከ? እቶም ካልኦት በዓል ደበሳይ ገብረስላሴ፣ በዓል መሲሕ ገብረ ኣምላኽ ይስሐቅ፣ ወዲ ዓቀይታይ፣ ግርማይ ባህረ፣ ኣባ ሳሙኤል ወዘተ። እዚኦም ሕራይ ደቂ ዓዱ ኣይኮኑን በሎም። እዚኦም መኣስ ተቐቲሎም? 75 ተቐቲሎም? 76 እንድዮም ተታሒዞም። እዚ ነቶም ሰማዕቲ ብድሩዕ ግደሱ እዮም እሞ ኣብ ዘንቢለይ ከእትዎም እኽእል እየ ኢልካ ደርሆ ፋሕቲራ እትረኽቦ ሽጣራ ምግባር ነቶም ክኸስቦም እኽእል እየ ትብሎም ንዓይ ንዕቀት እዩ። ዋላ ንእሽተይ ነጥቢ ኹን ድሩዕ ብጸልማት ካብ ከተማ ክወጽእ ከሎ ከም ዝተታሕዘ እዩ ዝገልጽ። ድሩዕ ጽርግያ ዓቐበት ደርፎ ሒዙ ክወጽእ ኣብቲ ገማግም ድርፎ ዘሎ መሬት በለዛ ቀላሚጦሳት ምስ በጽሐ ኣብኡ ሰራዊት ኢትዮጵያ ጸኒሖሞ ጎፍ ጎፍ ተባሂሎም ተታሒዙ። እቲ ዝሓዞ ወታደር እውን ሽሙ፣ ዓዱ፣ ድሩዕ ፈሊጥዎ እዩ፣ ኣነ እውን ፈልጦ እየ። ከም ሓምሻይ ነጥቢ ክጠቕሶ ዝደሊ፣ ድሩዕ ካብ ቤት ማእሰርቲ ምስ ወፀ፣ በጋላልፃ ተስፋይ ተምኖ፣ እቲ ብኣፈወርቂ ተኽሉ ዝተጀመረ ክፍሊ ዜና ጠርበሽበሽ እንዳበለ ክኸይድ ጸኒሑ፣ ሕጂ ሃይለ ንዕኡ ንምዕባል እዩ ሓላፍነት ወሲዱ እዩ ዝብል። እዚ እውን ሓደ ናይ ፈጠራ ታሪክ እዩ። ቀዳማይ ነገር ንእግረ መንገዲ ክገልጾ ዝደሊ፣ ክፍሊ ዜና ሰልፊ ናጽነት ብኣፈወርቂ ተኽሉ ከም ዝተጀመረ ደጋጊሙ እዩ ተስፋይ ዝገልጽ። ንሱ ጥራይ ዘይኮነ፣ እታ ቀዳመይቲ ርእሲ ዓንቀጽ ኣፈወርቂ ተኽሉ ከም ዝጸሓፋ እዩ ዝገልጽ። ብቐዳምነት ኣብ ገረግር ሱዳን ከለና፣ እቲ ክፍሊ ዜና ብሃብተ ስላሴ ገብረ መድሂን እዩ ተጀሚሩ። ሃብተ ስላሴ ከሎ፣ ኢሳያስ ከሎ፣ ምስቲ ኣፈወርቂ ትግርኛ ዘይመልኽ ምዃኑ ርእሲ ዓንቀጽ ኣፈወርቂ ተኽሉ ጽሒፍዎ ምባል ነውሪ እዩ። ናብ ድሩዕ ክምለስ። ድሩዕ ካብ ቤት ማእሰርቲ ምስ ወፀ ኣብ ክፍሊ ዜና ኣይተመደበን። ምስ ኣልኣሚን መሓመድ ስዒድ ኮይኖም ቤት ትምህርቲ ካድር ኣብ ምቋምን ንመምሃሪ ዝኸውን ክልሰ ሓሳባዊ ጽሑፋት ኣብ ምድላውን እዮም ተጸሚዶም። ልክዕ እዩ፣ ሓንቲ ክልሰ ሓሳባዊት መጽሔት ከሕትሙ ጀሚሮም። ኣብቲ እዋንቲ ናይ ክፍሊ ዜና ሓላፊ ዝነበረ መሓመድ ዓሊ ዑማር እዩ ነይሩ። እቲ ክፍሊ ዜና ዝበሃል እውን ኣብ ሳሕል እዩ ነይሩ። ድሩዕን ኣልኣሚንን ከዓ ኣብ መንተብለ ሰሜናዊ ባሕሪ እዮም ነቲ ምቋም ቤት ትምህርቲ ካድር ጀሚሮም። ወቶም ነዛንትኡ ብምቕጻል ሃይለ ስጋብ ናጽነት ሓላፊ ክፍሊ ዜናን ናይ ፖለቲካ ሓላፊ ናይቲ ውድብን ከም ዝነበረ እዩ ዝገልጽ። እዚ እውን ጌጋ እዩ። ወገነይ ድሩዕ ኣብ ሜዳ ከለና ኣብ ክፍሊ ቁጠባ ከም ዝተቐየረን ኣነ እውን ኣብ ክፍሊ ቁጠባ ተቐይረ ስለ ዝነበርኩ፣ ሓላፊየይ ከም ዝነበረን እየ ዝፈልጥ። ሻዱሻይ ተስፋይ ተምኖ ኣብ መወዳእታ ዋላ እኳ ንድሩዕን ታሪኹን ይቕተሎም ወይ ይደውኖም፣ ድሩዕ ኣብቲ ውድብ ዝለዓለ ትምህርቲ ከም ዝነበረ እዩ ብሸሓጢ ኣገላልጻ ዝገልጾ። ድሩዕ ኣብቲ ውድብ ዝለዓለ ትምህርቲ ኣይነበሮን ወይ ድማ ናብ ክፍሊ ርክብ ክምደብ ከሎ ዝለዓለ ትምህርቲ ዝነበሮ ኣብቲ ውድብ ንሱ ኣይኮነን። ድሩዕ ክስለፍ ከሎ ራብዓይ ወይ ሓምሻይ ዓመት ናይ ኢንጂነሪንግ ተማሃራይ እዩ ነይሩ። እንተኾነ ግን ኣብቲ ውድብ ከም በዓል ሃይለ መንቀርዮስ PhD ክውድእ ቁሩብ ምስ ተረፎ ዝተሰለፈ፣ ናይ ዝጊ ክፍሉ ማስተርስ ዝነበሮ፣ መሓሪ ግርማጽዮን ማስተርስ ዝነበሮ፣ ካልኦት ብዙሓት ከዓ ቀዳማይ ዲግሪ ዝወድኡ ነይሮም እዮም። ስለዚ ንገለ ግሩሃት ሰማዕቲ ንምድንጋር ከምዚ ዓይነት ሽሕጣን ንታሪኽ ድሩዕ ኣይጠቕሞን እዩ። ራብዓይ፣ ተስፋይ ተምነዎ እቲ ዛንታ ኢሉ ዝትርኾ ዘሎ ብምቕጻል፣ ድሩዕ ብረት ሒዙ ናብ ጸላኢ ስለ ዝኣቶ፣ ጠቕሶ እየ ዘለኹ። ብረት ሒዙ ናብ ጸላኢ ዝኣቶ ድማ ብወተሃደራዊ ሕጊ ናይቲ ውድብ ናይ ሞት ፍርዲ ስለ ዝወሃቦ፣ ህይወት ድሩዕ ኣብ ኢድ ኢሳያስ እያ ነይራ እዩ ዝብለና ዘሎ። እዚ ኣገላልጻ እዚ ምድንጋር እዩ፣ ታሪኽ ምብላል እዩ። ቀዳማይ ነገር፣ ድሩዕ ብረት ሒዙ ናብ ጸላኢ ኣተወ። ምምራኽ ድማ ብድሩዕ ኣይተጀመረ፣ ብድሩዕ ኣይተወደአ። ምስ ብረቱ ዝተማረኸ ድማ ከዳዕ ኣይሕሰብን እዩ ነይሩ ኣብቲ ውድብ። ከም ጅግና እዩ ዝሕሰብ። ምኽንያቱ ስለ ዘይጠዓሞ ጥራይ ከም ዝተማረኸ ብጾቱ ስለ ዝፈልጡ። ኣብ ታሪኽና ድማ ምሩኻትና ከም ጀጋኑ ክብሮም ሕሉው እዩ። እዚ ተስፋይ ዝብሎ ዘሎ ኣብ ታሪኽን ባህሪን ናይቲ ውድብ ሕጂ ህግደፍ ስለ ዝተባላሾ ሰማዕቲ ክረክብ ኢልካ ዝኾነ ጸለሎ ነቲ ውድብ ዝቐብእ ምምጻእ ታሪኽ ኣይኮነን፣ ምድንጋር እዩ። ንድሩዕ ከም ባቡላ ጌርካ ምቕራብ፣ ታሪኹ ምድዋን ኣይቅኑዕን ጥራይ ዘይኮነ፣ ብሕጊ እውን ዘተሓታትት እዩ። ኣብቲ ናይ መወዳእታ ነዚ ኩሉ ብዛዕባ ድሩዕ ክዛረብ ዘገደደኒ ነጥቢ ክኣቱ። እቲ ቁም ነገር ክጠቕሶ ደልየ ዘለኹ፣ እዚ ኩሉ ዝገለጽኮ ከም መእተዊ እዩ። ዋላ እኳ ብቓሉ ሰሚዕኩሞ እንተኾንኩም፣ እቲ ዝብሎ ብቓላተይ እስከ ክደግሞ፣ እስኪ ንተስፋይ ክጠቕሶ። ኣብቲ ዝሃቦ ቃለ መጠይቕ ከምዚ ዝስዕብ እዩ። ንእሽቶ ሓበሬታ ንእግረ መገደይ ክህብ ይብል። እዚ ድማ ገለገለ ሰባት መሰረት ዘይብሉ ስለ ዝዛረቡ እዮም ይብል። ኣብ ናይ 1973 ምንቅስቓስ ኣመልኪቶም ድሩዕ ንኣሕዋቱ ኣሕሊፉ ሂብዎም ዝብሉ ኣለዉ ይብል። ቀጺሉ ድሩዕ ኣብ መጀመርያ 1973 ተኣሲሩ ይብል። ኣብ 1975 ከኣ ወጺኡ ይብል። ስለዚ ናይ 1973 ተንቀሳቐስቲ ኣብ ህዝባዊ ሓይልታት ክፍረዱ ከለዉ ሃይለ ድማ ስለ ዘይነበረ ኣይምልከቶን እዩ ዝብል። ስለዚ ስም ናይ ሓደ ተቓላሳይ ብኸምዚ ዘይናቱ ክንህቦ የብልናን እዩ ዝብል። ንድሩዕ ዘይናቱ ዝህቦ ዘሎ ወዲ ተምኖ እዩ። እዚ ኣገላልጻ ናይ ተስፋይ ተምኖ ዲስኢንፎርሜሽን ወይ ድማ ዝንቡዕ ጥራይ እውን ዘይኮነ፣ ነቶም እዚ እንተኢለ ክኸስቦም እኽእል እየ ዝብሎም ንዕቀት እዩ። ብዓቢኡ ድማ ንድሩዕ ጸርፊ እዩ። ኣብ መብዛሕትኡ እዋናት ኣብ ወጻኢ ነቲ ናይ 1973 ምንቅስቓስ ብገለ ሰባት ዘይሽሙ ሂቦም፣ ሓደ ካብኦም ተስፋይ ተምኖ ናይ ደቂ ኣኮሎጉዛይ ምንቅስቓስ ከም ዝነበረ ጌርካ ይግለጽ እዩ። ስለዚ እቲ ተስፋይ ተምኖ ድሩዕ ነቶም ደቂ ኣኮሎጉዛይ ዝብሎም ኣሕሊፉ ኣይሃቦምን እዩ ዝብል ዘሎ። ንቓልሲ ህዝቢ ኤርትራ ተስፋይ ተምኖ ነዚ ክነጽገሉ ስለ ዝደለየ እንተዘይኮይኑ፣ ድሩዕ ንኣኮሎጉዛይ ኢሉ ኣይተቓለሰን። ንደቂ ኣኮሎጉዛይ ኢሉ ኣይተቓለሰን። ንኤርትራ ኢሉ እዩ ተቓሊሱ ካብ ንኡስ ዕድመኡ። ሓቂ ክንዛረብ ታሪኽ እዩ። ድሩዕ ከም መርገጺ ኣንጻር ናይቲ ናይ 1973 ምንቅስቓስ እዩ ነይርዎ። ነዚ ኩሉ ካድር ናይ ህዝባዊ ግንባር እቲ ምንቅስቓስ ግጉይ ከም ዝነበረ ኣብ ቤት ትምህርቲ ካድር ዝመሃረን ዘእመነን ድሩዕ እዩ። ኣብዚ ወዲ ተምኖ ዘዘንትዎ ዘሎ ታሪኽ፣ ባዕሉ ወዲ ተምኖ ብቓሉ መሓሪ ግርማጽዮን ካብቲ ድሩዕ ዝመርሖ ቤት ትምህርቲ ካድር ኣብ ቅድሚ ድሩዕ ተኣሲሩ ከይዱ ኣብ ሓለዋ ሰውራ ከም ዝሓቐቐ ይገልጽ እዩ። እዚ ሓቂ እዩ። ማለት ኣብ ቅድሚ ድሩዕ ድዩ ተወሲዱ ዋላ ካልእ ዝፈልጦ የብለይ። ግን መሓሪ ካብ ቤት ትምህርቲ ካድር ተወሲዱ ብኡ ኣቢሉ ከም ዝሓቐቐ እፈልጥ እየ። እሞ ተስፋይ ዝብለና ዘሎ መሓሪ ግርማጽዮን ንድሩዕ ኣይንታይን እዩ፣ ሓዉ ኣይኮነን። ምኽንያቱ መሓሪ ሓማሴናይ ስለ ዝኾነ ማለት እዩ። እቶም ናይ 1973 ተንቀሳቐስቲ ኸኣ ኣሕዋት እዮም እዩ ዝብለና ዘሎ፣ ደቂ ኣከለጉዛይ ስለ ዝኾኑ። ቀዳማይ ነገር፣ እቶም ብናይ 1973 ዝተቐትሉ መብዛሕትኦም እኳ ደቂ ኣከለጉዛይ ተኾኑ ካብ ኩለን ኣውራጃታት እዮም። እዚ ወታውና ነቲ ዝነበረ ውሽጣዊ ቃልሲ ወይ ውሽጣዊ ፖለቲካዊ ቃልሲ ኣውራጃዊ መልክዕ ከትሕዞ ስለ ዝደለየ እንተዘይኮይኑ፣ ኣብ ፖለቲካዊ መርገጽታት ክልተ ኣሕዋት እውን ይፈላለዩ እዮም። ንጹር ኣብነት ከቕርበልኩም። እዚ ናይ ትግራይ ፕሬዚደንት ዘሎ ኣባይ ወልዱ ነቲ ኣብ ኤርትራ ኣምባሳደር ዝነበረ ኣውዓሎም ወልዱ ሓዉ እዩ። ኣብ መርገጺ ተፈላልዮም ድማ መመገዶም ከይዶም ንሪኦም ዘለና እዩ። ኣባና እውን ተስፋይ ተምኖ ደኣ ነቲ ዝነበረ ምንቅስቓስ ኣውራጃዊ መልክዕ ክህቦ ደልዩ እምበር፣ እቲ ጉዳይ ውሽጣዊ ናይ ሓሳብን ናይ ስልጣንን ውድድር እዩ ነይሩ። ኣብ መወዳእታ ክብሎ ዝደሊ፣ ድሩዕ ሃገራዊ እዩ። ካብ ንእስነቱ ንኤርትራ ተቓሊሱላ፣ ተሳቒዩላ። ተስፋይ ተምኖ ስጋብ ክንደይ ኣብ ልዕሊቶም ብዛዕባ ድሩዕ እንተልዓልኩ ብሓሶት እውን እንተገለጽኩ ይሰምዑኒ እዮም ዝብሎም ዘሎ ንዕቀት ብርግጽ በሪሁለይ። ተስፋይ ሕጂ ንብዓት ሓርገጽ ዝነብዕ እንተመሰለ፣ ኣብ ግዜ እቲ ምንቅስቓስ ንሱን ሓደ ክልተ ከምኡ ዝኣመሰሉ ጅግንነትን ተጻዋርነትን ዘይፈልጡ ንድሩዕ ምስ ኮልቱ ሽጉጡ ተታሒዙ እንዳበሉ የነውርዎ ከም ዝነበሩ ንዓይ ናይ ትማሊ ታሪኽ እዩ። ዝኾነ ኮይኑ እዚ ብዛዕባ ድሩዕ ኣንዊሐ ክዛረብ ዘገደደኒ፣ ድሩዕ ሃገራዊ እምበር ኣውራጃዊ ኣይኮነን። ድሩዕ እቲ ዝመስሎ መርገጺ ይወስድ እምበር ብሓወይ ሓፍተይ ዝወስድ ኣይኮነን። ለዋህ ኤሪትራዊ ዘረባይ ስምዓኒ፣ ዓፍራ ከይትረግጽ መሲሉካ እምኒ። እንታይ እዩ በደሎም? ኣብቲ ትማሊ ዘመን ሃውኪ፣ ዘመነ ስርንቕታ፣ ቅኒት ግህሰት መሰል ብሽፋን ብርኩታ፣ ቀደስ ኣልቦ ወቕቲ እዋን ሃታ ሃታ፣ ጠል ኣልቦ መግሃር ቃርየት ምስ ሃፈጽታ፣ ምስሊ ዳዊት ጎልያድ ዝደገሙ፣ ስጋ ለበስ ክነሶም ምስ ኣይሂ ሓጻውን ዝገጠሙ፣ ፍትሒ ከንግሱ ራህዋ ከስፍኑ ከይተነኑ፣ ሓበን ክሃንጹ ሰላም ከሰውዱ ከይረዓዱ፣ ህይወት ዝኸፈሉ ዘይትትካእ፣ ኣካሎም ዘጉደሉ ዘይምላእ፣ ቃል ግን ኣለዎም ዘይዓብር፣ ዘንቲ ዕለተ ዕለት ዝነብር፣ ሕድሪ ሎሚኦም ሕድሪ ደመ ስጋ፣ ከይድገም ባርነት ጊላነት ዕዳጋ። ሓደርኦም ዝወረሰ ከየሰሰ ከየተራመሰ፣ ብዓይኒ ጠላማት ትፋእ ዝለሓሰ፣ ተባሂልወ ዒባ ዝለወሰ፣ ፍረ ኣልቦ ግራት ቦዛይ ዝሓረሰ። ግን እቲ ሕድሪ ዝተቐበለ፣ ንትግባሩ እውን ዝነደረ፣ ንሱ እዩ እቲ ቅኑዕ ታሪኽ ዝወቀረ፣ ጎኒ ደኣ ኣይረኸበን ዘይከም መማጽእቱ፣ ትጉስተትና ኢሎሞ ሰራማት መሳቱ። እቶም ነጋሪት ፍትሒ ዝጸውዑ፣ ሽግ ሓበን ቀንዴል ምክብባር ዝወልዑ፣ ሃዋርያ ኮይኖም ከይከበሩ ዝተገድዑ፣ እንታይ እዩ በደሎም ብሓጺን ሰንሰለት ዝተደርዑ? መብጽዓና ንግበር፣ ኣደብና ንሓሉ፣ ቅዋምና ንህነጽ፣ ባይቶና ነዳሉ፣ ማዳና ንእለዮ፣ ወዝና ኣይነጥፍኣዮ ኣብ ክንዲ ዝበሉ። ሕሳብና ክንገብር ኣለና። ህዝቢ እንታይ ዝደሊ ዘሎ ይመስለኒ? ቅዋምና፣ ብመሰረት ቅዋምና ዘድሊ ምቅርራባት ጌርና ሓደ ቅዋማዊ መንግስቲ፣ ቅዋማዊ ባይቶ፣ ህዝቢ ዝመርጾ ባይቶ ቀልጢፍና ክንገብር ኣለና። ጀጋኑና መራሕቲ ህዝቢ ከም ዘይነበሩ፣ ከም ውኻርያ ኣብ ጉድጓድ ክሰፍሩ እንታይ እዩ በደሎም? ህዝቢ ኤርትራ ዳርጋ ን3 ዓመታት ዝተማየጠሉ ኮንስቲቱሽን፣ ቅዋም፣ ነቲ ሕድሪ ሰማእታት፣ ትጽቢት ህዝቢ፣ ምንዮተ ራህዋ፣ ኣብ ርጉእ ኩነታት ጠላ ሃዋ ሃዋ፣ ግዝኣተ ሕጊ ነንግስ፣ ሽግርና ነስንዋ፣ ልኡም መዝሙር ክንዲ ዝቓነዩ ሞት ኩደይዋ። እንታይ እዩ ገበኖም? እንታይ እዩ በደሎም? ካብ ጸበል ግበታ ፍንትት ኢሉ፣ ሕቶ ዞም ሃዋርያት ኣስተውዒሉ፣ ጻውዒቶም ብሕልና ዘስተብሃለ፣ ሕያዋይ ሓታቲ ተዝሓቶ፣ ዋሕስ የግብእ ንጹሃት እዮም ምበለ። ግዜ ኮይኑ እዋን ተቓግመ፣ ቅንዕና ሓኪሉ ሓቂ እናሃደመ፣ ለቋማጺ ታሪኽ ጥፍኣት ዝነደለ፣ ራህዋና ዘሪዑ ብርሰትና ዝምነ፣ ብርሃንና ቀንጢጡ ዘግዘመና ድነ፣ ኣብ ጸሎትና ሳጥናኤል ዝኾነ፣ ድሌት ህዝቢ ምልዓል ኣንጻር እንጀርኡ እናመሰሎ፣ ህዝባዊ ትርግታ ንዝሰምዑ ኣብ ጋህሲ ምጥጣቕ ጽድቂ ካገበሮ። እዚ ዒደር ምረት ዓንዴል ዝሰነቐ፣ ኣብ ጓሂና በሽካዕላል ዝሰሓቐ፣ በረኽቲ እከያት ጥርዚ ዝነደቐ፣ ነጠብጣብ ረሃጽና ዝጸንቀቐ፣ ኣብ ወለላና ዕረ ዝሓወሰ፣ ኣብ ሓቒቕ ማይና ድበት ዘዳወሰ፣ ጀጋኑና ብተመልከተለይ ዝመልዓሰ፣ ኣብ መግሃር ጠቢሱ ኣካሎም ዘልመሰ። መን ኣሎ ዓይንኻ ትደፈን ዘይብሎ፣ እንትርፎ ተረባሒ መሰነይታ ኣውሎ? መንእሰይ ወለዶ እዝንኻ መጽሎ፣ ፍርድኻ ሃብ መሚኻ ከኣሎ። ዕዮ ገዛ ኣለካ ከቢድ ሓላፍነት፣ ቀትርኻ ተመነ ይኣክል ደልሃመ። እወ ዕዮ ገዛ ኣለካ ከቢድ ሓላፍነት፣ ቀትርኻ ተመነ ይኣክል ደልሃመ። ዝኸበርኩም ተኸታተልቲ ፈነወ ማሕታ.net፣ እቲ ካልእ ኲናት ኣብ ትሕቲ ዝብል ኣርእስቲ ብተጋዳላይ ኣድሓኖም ገብረማርያም ዝቐርብ ዘሎ መግለጺ ሳልሳይ ክፋል ኣብዚ ተዛዚሙ ኣሎ። ኣብዚ መደብ እዚ ዝኾነ ይኹን ሓሳብ፣ ርእይቶ፣ ሕቶ ምስ ዝህልወኩም ክሓልፍ እዩ @gmail.com ኢልኩም ስደዱልና፣ ክበጽሓና እዩ። ራብዓይ ክፋል ኣብ ዝቕጽል ሒዝናልኩም ክንቀርብ ኢና። ክሳብ ሽዑ ግን ሰላም ንኹልና።